سلام عمي تعلو كبراتن كبرانن ازي برايم تقرنيايو نحزيز بلنايو معبادتات كنكافلكم حدشتي تخداتلتنا چانلنا سبسكرايب ناغبركم تخداتولنا نحزي ابزع عمت تمزابلتين مملاس كاب جرحو زحالفه جبو سراح كسراح مخانو بريزيدنت جنرال تادس ورده غلصلهم ابز حزوان زرأ زلو دبنا خناتن متراف قال زاتو جنرال تادس ورده كاب نبرتي زغرب الحتتاتو ون مليسلهم نابهم كنبلوينا لومي بريزيدنت إسياس أفوركي ناب السودان زمرح خوينو عب السودان انتاي قديمو زبل زعبا وين كنا نقراوكم هنا بتماسالي 4 أوارح عب استرفو هاقراوي مرسا إيتوبيا حوحات كيساتفن كاب سلطان ون مقلاين زتوت أنا ترمي برزقنا نحوحات زبرا بران تخون ازي نقر مزازالو كبل حوحات مليسولهم حوحات عب قداي مرسا طبق زبلا متنقغطاون هيبولو بزرزر حزنا يولنا نابهون كنبلو هنا أدوناي دما تعواتي شلمات تيك توك أوارد بمخان وددرو زازي ملهم نزيو من خالوت بركز بلو زعبات هلونا تخطاتلونا أدوناي تعواتي شلمات تيك توك أوارد خوين لهم قلبي بزوحات إثيوبيان الزحاب من اسي أدوناي ناي زعمت تعواتي شلمات جي باور كرياتيف تيك توكر أوارد بمخانيو اتي حيال نحن بعوت زازي موزلهم اتي شلمات استعوت أدوناي بلوز من نقاقحي تحستو زعمت بمخانيو قلبي بزوحات من اسي زحاب تيك توكر أدوناي عبتي نتعوتي زقبر زنبرا قوسقواس زي زخونه ناي مروصني وفرن غوسغواسن اتي وددر بخلته زرفي كمرح صنح خوينم اتي وددر لوم علات فصامي بمركاب يو اتي شلمات تقبل وزلم نسو ابتي شلمات زسمع مدره بحقي داسيلوني زبلو خوينو منقاحي مالت حقنيا سب مخان مالتيو ناي لبخا مكفال ادخمتخا مكفال مالتيو نحزبخا ممسال مالتيو زبل ادوناي ناتي تنكاره طرح زيخونه سدخمتي ون اكافيلوكمي ازي دما نخلو سب كمحارلو سلازلو يو كبليو تزاري بزول ادوناي So motivational speaker ማለት ምን ማለት ነው? I think motivational speaker ማለት ዝም ብሎ ተነስቶ ይህን ካላደረክ ይህን ካልሆንክ የሚል ሰው አይደለም። motivational speaking ማለት እውነተኛ መሆን ነው። የውስጥህን ድክመት ማካፈል ነው። ከብዙ ሰዎች ጋር መመሳሰል ነው። እኔ ደግሞ ብዙዎቻችሁ ታቆኛላችሁ በጥንካሬ ብቻ ሳይሆን በድክመቴም ለራሱ ማለት ነው። እና ከሐቀኛ ሰው በላይ ማንም ሞቲቬሽናል ስፒከር የለም። እኔ ደግሞ ሁሉም ነገር አካፍያችኋለሁ። ከዚህ በላይም ገና እናካፍላለን፣ እንሰግጣለን፣ እንፈምሳለን። ወሲኹ ድማ ገና በኻሉ ስራሕቱ ውን ክቐጽል ምዃኑ ኣዶናይ ተዛሪቡሎም ቲክቶከር ኣዶናይ ካብዚ ወፃኢ ውን ዝተፈላለዩ ወገናት ብምሕጋዝ ዝፍለጥ ኮይኑ ኣብ ሓፂር እዋን ቀልቢ ብዙሓት ስሒቡ ጽዑንቶ ፈጣሪ ኮይኑን እዩ ይኹን እምበር ከምቲ ኩሉ ትግራዋይ ብብሄሩ ምክንያት ብርክት ዝበለ ጽዑንቶ በፂሕዎ እዩ ኣብ ቀረባ እዋና ሰይፉ ፋንታውን ዝተባሃለ ጋዜጠኛ ነቲ ናይ ኣዶናይ ስራሕቲ ንሱ ኣብ ዘይተረኸበሉ ብኣሽሙር ከቃልሎ ዝፈተነ ኮይኑ ይኹን እምበር ብደገፍቱ ናይ ዓፀፋ ነቐፌታታት ውን ምላሽ ተዋሂብዎ እዩ ኣብ ሃገረ ሩዋንዳ ታሪክ ይሰርሑ ዘለው ተጋሩ ሎሚ እውን ውድድሮም ቀፂሎም ኣለው ፈላማይ ሽልማት ኣፍሪካ ሳይክሊንግ ኤክሰለንስ ኣብ ሃገረ ሩዋንዳ እናተኻየደ ቀፂሉሎም ኣብዚ ዓመት ኣብ ምድሪ ኣፍሪካ ፈላማይ ሻምፒዮና ብስክሌት ዓለም ብምስንዳእ ታሪክ ዝሰርሐት ሃገረ ሩዋንዳ ብሎሚ ዕለት እውን ፈላማይ ሽልማት ኣፍሪካ ሳይክሊንግ ኤክሰለንስ ብምክያድ ታሪክ እያ ትሰርሕ ዘላ ኣብዚ ሰዓት ኣብ ዋና ከተማ ኪጋሊ ላዕለዎት ኣመራርሓ ዩኤስኣይ ፕሬዚደንት ፌደሬሽን ብስክሌታት ዝተፈላለዩ ሃገራት ኣፍሪካ ብስክሌተኛታትን ካልኦት ዕዱማትን ኣብ ዝተረኸበሉ እናተኻየደ ቀፂሉሎም ብልስቲ ኣፍሪካዊት ብስክሌተኛ 2025 ንምሕራይ ናይ መወዳእታ 3 ሕጽያት ውሽጢ እተን ክልተ ተጋሩ ብስክሌተኛታት ምዃነን ይፍለጥ እዩ ብመሰረት እዚ ድማ ፍርያት ጋንታ ሓፂነ መፂን ኢንጂነሪንግ መስፍን ሻምፒዮና ኣፍሪካ 2025 ዝኾነት ብስክሌተኛ ጽገይ ካሕሳይ ኪሮስ ካብተን ብሉጻት 3 ሓንቲ እንትኸውን ንኽትዕወት ዝለዓለ ግምት ተዋሂብዋ ኣሎ ብኻልእ ወገን ድማ ንጀርመናዊት ጋንታ ካኒዮን ትቀዳደም ዘላ ትግራዊት ብስክሌተኛ ሰላም ኣመሃውን ኣብ መወዳእታ 3 ብሉጻት ብስክሌተኛታት ተሓርያላ እታ ኻሊእ ብስክሌተኛ ድማ ሞሪሻዊት ብስክሌተኛ ኬም ሊኮርት ምዃና ተፈሊጡሎም نبدأ غزال زعبانا كنبل حوحات مس فيدرال منجستي دردر كم زجمرة أفليتولهم حوحات مس منجست فيدرال دردر كجبر كم زخل أنفتحبهم أبيت بعد حري 4 أوارح ككايد مدوت تحزل زل شبعي حجر ومرز حوحة زجلك خون كم زخل بزحات الناجلسو عبزل الأوان بأنصار دما سقعات حيلهم يقصوا اليوم زلهم برسقنا حوحات كاب أفليتو بوليتكاوي ودب بمسراز أب تجري مرز ككايد زحاسب زلون تخون حوحات بأنصار حجاوي سونتي أنت زي تمليس أب تجري مرز مكياد زي حسابا يخونن بحالايوم ازي ودت ان حيله ابز خدر لزل اوان دحري 4 اوارح كفتر زخل خونتات بزحات اب سقعات تحيلولهم حوحات لما نزي توسخي مجلس يبلولهم حجاوي سونوتو كملس بترغاغامي زحات زل حوحات كاب منግስት ፌደራል ሆነ ብሔራዊ መረጻ ቦርድ ኢትዮጵያ ዛጌድ ዝተው
ዝተዋሃቦ ምላሽ የለንም እቲ ሸብዓይ ሃገራዊ መረፃ እናቀረበ ኣብ ዝኸደሉ ዘሎ እዋን ኣብ ስጋት ዝተሓለ ዝመስል ሕወሓት ዘይብሉ መረፃ ትግራይ ኣይሕሰብን ዝብል ቋም ሒዙ ደበኺሉሎም ቅድሚ መዓልትታት ሕወሓት ዘግለለ ሃገራዊ መረፃ ኢትዮጵያ ኣብ ትግራይ ኣይካይድን ክብል ዝገለጸ ሕወሓት ሎሚ ድማ ተወሳኺ መብርሂ ሂቡ ዘሎ ኣብ ውዕሊ ፕሪቶርያ ዘለኒ ስልጣን ተሓዲገ ብዝብል ዝኸስስ ዘሎ ሕወሓት ዳግማይ ድርድር ክጅመር ተደጋጋሚ ዝፀውዖ ኮይኑ ካብ ፌደራል ዝተዋሃበ ምላሽ ግን ሕወሓት ምሳይ ኣይተደራደረን ውዕሊ ፕሪቶርያ ዝፈረምኹ ምስ በዓል ጌታቸው ረዳ ጀነራል ጻድቃን ገብረትንሳኤን ኣሰፋ አብርሃን ዝብል መልሲ ድማ ብቀዳማይ ሚኒስተር አብይ አሕመድ ተዋሂብዎ እዩ እዚ ድማ ብፌደራል መንግስቲ ኮነ ተባሂሉ ዝተኣለመ ኣብዚ ናይ ሎሚ ዓመት መረፃ ሕወሓት ንምግላልን ካብኡ ሓሊፉ እውን ካብ ስልጣን ንምእላይን ዝዓለመ ምዃኑ ተንተንቲ ይገልጸሎም ሎሚ ንቢቢሲ ተወሳኺ መብርሂ ዝሃበ ወሃቢ ቃልቲ ውድብ ዝኾነ ሚካኤል ኣስጎዶም ንሕወሓት ኣይፈልጠክን ዝበሃል ጾታ መዘዙ ከቢድ ክብል ገሊጹሎም እንከይ ሰመሩ እንተዳኣ ተሪፎም ኮይኖም እቲ ሃገራዊ መረፃ ኣብዚ ዓመት ምክያዱ ስለ ዘይተርፍ ሕወሓት ዘይተሳተፈሉ ኣብ ትግራይ ዘለው ናይ ትግራይ ፖለቲካዊ ውድባት ሃገራውያን ውድባት ንብልጽግና እውን ሓዊሱ ንሕወሓት ዘግለለ መረፃ እንተተኻይዱ تقبلوا ودو زتح خمسة نكالة سلنا أنت دا زي متشيخة نمنتين عنا زقل اللي يخون يكوزو لك كايد يقولون نقبلن كيزو لك واحد مسوات احنا نوصنا وثاني يخون هزقين أفتو ناي وعل بريتريا خلني خدت جبر ضل قلتي نازلنا أفتو ما نقدر شيء نازلنا يكون لك بلسقنا مرجع كايد لو المدلات زازيمو 4 أوارح أبز غريلو زل أوان استبرابرز مسل حوحات نأستا 3 عامتات إنها تتحسز مسل عادتات اتيوعل كبتاس حانت عربي غريات له أبز الأوان حوحات داقم ندرادر زبل مرقز حزيو مسي ظلم كما هاجرون نحن ون كمودل محاورة العالم ون زفلطو على بريتوريا أمونغو نحن أمونغو فيدرال منجستن استفرنا سلازغونا حوحات تدراداريت ودبيا سلازي فيدرال منجستي مس حوحات أتو قالن دردرن كفتن كخيل الله يتي مرقتنا مالتي بزي حقاو مجد ودب حوحات أجدخا أب تجراي مرز أمس من يكايد نسو أي كألن كتبلو خلهم كم حوحات أب تجراي منجست فيدرال أب تجراي مرز أكايد أي خيلن دخم تبلو زلهم أيكونن مجمريا وعلى بريتوريا تدراديرنا لنا وعلى بريتوريا تجبرون كحزينا فرحنا مسينا هنا قلنا أمونغو حقاونا تنايت PLF سريزو والله فيدرال منجستي سلازي باكنا وعلى بريتوريا مسينا بعالم محاورة سبب تدراديرنا له مسرت وعلى بريتوريا بتخكل كفتسم حقاونا تودون كملس الله ينايلنا خوزي حالفو وعلى بريتوريا تفرار محوحات سريزكا زجبر بارتيكاو من قصة تجراي جن تفكلني يكونن قيد بتخيو هنا نزلنا وعلى بريتوريا تتبيرو حقاونا تبيلف تملسو ناب مرض أيهون كالوت بارتيكاو صراحتنا نملس حبيرنا هنكيدينا ندل زلنا فلذي مرقتنا زي إتي أب منقو خلتيهم حيلتاتنا بخونات كامرح زخليوس لو على لو قد هلو نحوحات لو عرسقات فتيرو كام زلو أيو زنقر زلوم يهون بربل زقنا أب خلن كللات إثيوبيا تجراي حويسو مرزا كام زكايديو زقل زلوم فيدرال أب تجراي مرزا انت دا زكايد كوينو نسوهم حزن تاعهم كتقابرو كم ودب حجي تمتفنان كتلفت لو إنا نزلنا فكي لا يكون أنت بمرض عبور توصل سقوم تسي حقاوي مسرته يقولون سلازي نفت حقاو مسرت دلو من قد ينفع نسون تزي كوينو خايتا ميكيلا حقاو سبنت ناي هوحات أي ملسن بزبل قوامن مرقز يقول انت قصيلو انت أخم كتقابرو كم ودب حجي انت قصيلو انت هاي تقابرو نعوزو لا يكون نات لنا نعوزي كأتو نادردر كأتو حقاو سونت ناي هوحات كملسي كسكع مجرشا نقالتنا اميننا نمرط ابور نفيدرال منجستي اميننا حقاونتنا مليسنا نفتانا وعلى بريتوريا دردر كنملسينا خناتينا انا نزلنا نفيدرال منجستنا مأمان بورد مرصانا مأمان قدم حز زيفتنكمهم كاب حز تغابروهم ويدما ناب حدا علبات نخمص كغابرو زخيلو مغلصتاتون تايوم كخونو ايتا ميكائيل نحنا خلتينا او على بريتوريا تزاتينا كلهم طقماتنا بذات خنفتحينا تردادينا زلنا رسال عالمون زي أخن جبريو أدراديرنا سلذي هذون نحسسنا للفيدرال منجست مالتي كوا حالينا أول محاورة العالم زدرادر أكلات تلقوا حيزم مجمع تدراديرنا تجمعنا نفتح غيره من أيام كحزي خدنا يوم من جبتات الله توم زقول له دماغهم له كسرحوا خند الله محاورة العالمون طوعنا لنا مس أدرادر تأكلات أب مملاس حقا وسبنت نايه وحات زجبر خموزة للزبن اللورو نادر الدبم مجمع للزبن مجمع فتح حمد الله
እውን ኣብ ጻዕሪና ዘለና ስቲል ኣፍሪካ ሕብረት ኣሎ ኣውሮፓ ሕብረት ኣሎ ካልኦት ኣካላት ኣለዉ ዝፍለጡ ማለት እዩ ሕዚ ንዚኦም ናብዚኦም ርክብ ንፈጥር ኣለና ሕዚ እውን ዝኽየር ዘሎ መንገዲ ትክክል ኣይኮነን ውዕል ፕሪቶሪያ ይፈርስ እዩ ዘሎ ኣቀራሪብኩም ናብ ፖለቲካዊ ዘተ ሰጊርና ውዕል ፕሪቶሪያ ይፈጸም ሕጋውነትና እውን ይመለሰልና እዩ ብክልቲኹም ምስምማዕ ስለዘየለ እቲ ሕቶ ዋላ ሕጋዊ ሰብነት ናይ ህወሓት ንክምለስ ትገብርዎ ዘለኹም ጻዕርታት እውን እንከይሰመሩ እንተደኣ ተሪፎም ኮይኖም እቲ ሃገራዊ መረጻ ኣብዚ ዓመት ምክያዱ ስለዘይተርፍ ህወሓት ዘይተሳተፈሉ ኣብ ትግራይ ዘለው ናይ ትግራይ ፖለቲካዊ ውድባት ሃገራውያን ውድባት ንብልጽግና እውን ሓዊሱ ንህወሓት ዘግለለ መረጻ እንተተኻይዱ تقبلوا ودو بتحمت نقال سلنا انت دا زي مصيخه نمنتاي عنا زغلل يخون يكوزلك كايد يقولنا نقبلن كيزلك واحد صوت احنا نوسنو ثاني يخون حزي جن افتو ناي وعل بريتوريا كن يختجبر زلو الفينا ابزعم تمزابلتي كملسو كنسرحنا قبل غليصوم بريزيدنت غزاوي محدار جنرال تادس ورده مسنبرتن كتما عدوا اب عدوا زتي كايدي زلوم ابتي زتستساتفو نبرتن كتمان ورده عدوا صقه مسرته لمعات ندي سناي محدار حتو سدراسو አካል ጉዳትን መፍትሒ ክወሃቡ ማሕቲቶም እዮም ሓድነት ህዝቢ ትግራይን ምጥንኻር ተመዛበልትን ግዛታዊ ሓድነት ትግራይን ናብ ዋኑ ክምለስ ግዝያዊ ምሕዳር ትግራይ ዝሰርሖም ስራሕቲ አመልኪቶም ወን ሕቶ አቅሪቦም እዮም ነዚ ዝመለስ እቲ ጀነራል ተመዛበልትን ግዛታዊ ሓድነት ትግራይ ንምምላስ ኣብዚ ዓመት ካብ ጭርሑ ዝሓለፈ ጭቡጥ ስራሕ ከም ዝስራሕ እዩ አረጋጊጹ ዘሎም ኣብቲ ጉዳይ ምስ ዝምልከቶም ኣካላት ካብ ላዕሊ ክሳብ ታሕቲ ዝተየሉ ከም ዘሎ ድማ ወሲኹ አረዲዩ ማሕበረ ቁጠባዊ ጸገም ሕብረተሰብ ከይፍታሕ ካብ ደገ ዝመጽ እንቱ ፈተና ከም ዝኾነ ዝገለጸቲ ፕሬዝዳንት ከም ነዳዲ ማሃያን ካልኦት ምስ መንግስቲ ፌደራል ዝተኣሳሰሩ ጉዳያትን በአግባቡ ዘይመምጾም ሕቶ ሕብረተሰብ በአግኡ ከይምለጽ እንቱ ይፈጥር ኣሎ ክብል ገሊጹሎም ፕሬዝዳንት ጀነራል ታደሰ ወረደ ካብ ደገ ዝመጽ እንቱ በሰላማዊ መንገዲ በመፍታሕን ውሽጣዊ ሓድነት ብምጥንኻርን ጸገም ሕብረተሰብ ንምፍታሕ ከም ዝሰርሕ እዩ ወሲኹ ተዛሪቡ ዘሎም እቲ ጸገም ብዘላቕነት ንምፍታሕ ካብ ዓርሰ ምርኮሳ ልዑ ርብርብ ምግባር ከም ዘድሊ ዝገለጸ ኮይኑ ዓቕሚ ትግራይ መሰረት ብዝገበረ መንገዲ ሕቶ ስዋትን አካል ጉዳትን መምላስ ጅማሮታት ከም ዘሎ ድማ አብራሪዩ እቲ ፕሬዝዳንት ወሲኹ ኣብ ትግራይ ብፌደራል ክስርሑ ተባሂሎም ዝተጀመሩ ፕሮጀክታት መንገዲ ናብ ስራሕ ካኣቱ ጻዕሪ ግበር ከም ዘሎ እዩ ኣመላኺቱ ዘሎ ብኻልእ ገጽ ድማ ብልጽግና ሓደጋ ትግራይ ኮይኑ ይቕጽል ከም ዘሎ እዩ ዝግለጽ ዘሎ ብኻልእ ወገን ስምዕነት ፕሪቶሪያ ኣብ ጸገም ከም ዘሎ ዝገለጸ ምክትል ፕሬዝዳንት ግዝያዊ ምሕዳር ትግራይ ኣይተ አማኑኤል አሰፋ በወገኑ ነቲ ስምዕነት ዘምጽ ሓድነት ትግራይ ኣቦቱ ዘይምህላው ተደራዳሪ አካል ነቲ ዝፈረመው ውዕሊ ብቕኑዕ ልቦና ንምፍጻም ድልዊ ዘይምዃኑን ምኽንያት بمخنياتنا أغميتيوم أبزي أوان ون انتقنا وعلي بريتوريا ناي سلام من قدي كم زخر سلازوخنا زين خفز محدنات متنخر عقد داسي مخانيو تحساسي بوزلا እዚ ከምዝሉና ሃለወ ኣብ ዓድዋ መዘከርታ ሓርበኛታት ተጋሩ ከም ዝተሃነጸ ተገሊጹም መግለጺ ጽንዓት ሓድነትን ጅግንነትን ሓርበኛታት ተጋሩ ዝኾነ ኹናት ዓድዋ ክሳብ ሕዚ ንኽብሪ ተጋድሎን ጅግንነትን ሓርበኝነት ወለዲ ተጋሩ ዝምጥን መዘከርታን ሓውልትን ብዘይ ምስርሑ ግቡእ ከም ዘይኾነ ተገሊጹም እዚ ዝተገለጸ ምምሕዳር ከተማ ዓድዋ ኣብ ዙርያ ህንጸት መዘከርታ ኹናት ዓድዋ ንፕሬዝዳንት ጀነራል ታደሰ ወረደ ሓዊሱ ምስ ላዕሎት ኣመራርሓ ክልል ህዝብን ምምሕዳርን ከምኡውን ምስ ተወለድትን ምሁራትን ኣብ ዝተየሉ እዋን እዩ ነቲ መድረኽ ዝኸፈተ ከንቲባ እታ ከተማ ኣይተ ተስፋይ ገብረ ወልድ ዓድዋ ክሳብ ሕዚ መዘከርታ ዘይመስርሑ ዘናጽሕ ጥራሕ ዘይኾነስ ንምንታይ ንዝብል ሕቶ እውን ምላሽ ዘይተረኸበሉ ኮይኑ ቀጺሉ ኣሎ ክብል ተዛሪቦም እቲ መድረኽ ዝቐጽል ዘሎ ኮይኑ ምሁራት ድማ ነቲ ፕሮጀክት ዝምልከት ፕሮፖዛል እዮም ኣቕሪቦም እቶም ምሁራን ጎቦታት ዓድዋ ናብ ማእኸል ሙዚየም ፓርክታት ኢሉ እውን ናብ ማሕበረ ቁጠባዊ ረብሓ ህዝቢ እቲ ከባቢ ንምስጋር ክስራሕ ኣለዎ ዝብል መበገሲ ሓሳብ ኣቕሪቦም እዮም ኣብቲ ዝስራሕ ሙዚየም ታሪክ ዓድዋ ጀጋኑ ሓርበኛታት ተጋሩ ዝሰርሕዎ ጅግንነትን ኣጠቓሊሉ ዝሓዘ ከም ዝኾነ ተገሊጹ እቲ ፕሮጀክት ልዕሊ 450 ሚልዮን ብር ዝውድ ከም ዝኾነ ድማ ተገሊጹ ፕሬዝዳንት ኤርትራ ኢሳያስ አፈወርቂ ናብ ሱዳን አቅኒዑም በመሰረት እዚ ድማ ጀነራል አልቡርሃን ሓዊሱ ወታደራዊ መኮንናት ሱዳን ንፕሬዝዳንት ኢሳያስ አፈወርቂ ደማቅ አቀባበል የምገረምሎም አንጊሁ ፕሬዝዳንት ኢሳያስ አፈወርቂ ናብ ሱዳን ግዝያዊት ርእሰ ከተማ ሱዳን ዝኣተው ኮይኑ ኣብ ፖርት ሱዳን ምስ በጽሐ ድማ በወታደራዊ መሪሕነት እቲ ሃገር ዝኾነ ሌተናንት ጀነራል ዓብደልፈታህ አልቡርሃን ምስ ላዕሎት ወታደራዊ መኮንናት ሓቢሩ ብደሚቕ እዩ ተቐቢልዎም ወታደራት በመሰልጣንን በመዕጣቅን በመደጋፍን መሳርሕታት በመቅራብን ዝሕገዙ ዘሎ ፕሬዝዳንት ኢሳያስ አፈወርቂ ናብ ፖርት ሱዳን እንታኣቲ ብፍሽኽታ ኣሰኒዩ ዝተቀበለ ኮይኑ ሓደ ኢዱና ጨበጠ ናብ ላዕሊ በመውሳእ ምልክት ዓወት ከርእዮ እውን ተራእዩ ፕሬዝዳንት ኢሳያስ አፈወርቂ ናብ ሱዳን ዝገበረ ጉዕዞ እቲ ሃገር ኣብ ኣገዳሲ ኩነታት ኣብ እትርከበሉ እዋን እዩ ፕሬዝዳንት ትራምፕ ኣብ ሱዳን ተኽሲ ደው ንምባል ሓዱሽ ጻዕሪ ከም ዝገበሩ ከም ዘፍለጠ ይዝከር እዩ እዚ ድማ ላዕለዋይ ኣማኻሪ ፕሬዝዳንት ትራምፕ ዝኾነ ማሳድ ቡሉስ ምስ ክልቲኦም
ተዋጋእቲ ሱዳን ክዘራረብ ምጅማሩ ዝግለጽ ኮይኑ እቶም ተዋጋእቲ ድማ ኣብቲ ጉዳይ ተቃራኒ ምላሽ ከም ዝሃቡ ይፍለጥ እዩ። ኣሜሪካ ብሱዳን ሰላም ንምርጋጽ ብ4 ሃገራት ማለት እውን በኣሜሪካ ግብፅን ስዑድ ዓረብን ሕቡራት ኤምሬትስ ዓረብን ዝቐረበ ምኽሪ ደው ምባል ተኽሲ ክጅመር ትደሊ ምዃና ድማ ተገሊጹ ነይሩ። ማሳድ ቡሉስ ድማ ነዚ ንኽልቲኦም ተዋጋእቲ ብንጹር ኣፍሊጥዎም ነይሩ እዩ። እንተኾነ ግና እቲ ብጀነራል ዓብዱልፈታህ አልቡርሃን ዝምራሕ ወታደራዊ መንግስቲ ነዚ ትልሚዚ ከም ዘይቕበሎ ብወግዒ ምግላጹ ይፍለጥ እዩ። ብተወሳኺ ድማ አልቡርሃን ኣብ ልዕሊ ኣማኻሪ ትራምፕ ዘለዎ ቅሬታ ብኣደባባይ ኣፍሊጡ ነይሩ። እዚ ከምዚ ኢሉ እናሃለወ እቲ ተቐናቃኒ ሓይሊ ደገፍ ህጹጽ ምላሽ ዝኾነ ሓምዳን ዳጋሎ ድማ ጻውዒት ኣሜሪካ ብምቕባል ሓደ ወገን ዝኾነ ናይ 3 ወርሒ ደው ምባል ተኽሲ ከም ዝገበረ ኣፍሊጡ እዩ። ይኹን እምበር እቲ ውግእ ሕዚ እውን ቀጺሉ እዩ ዘሎ። ሎሚ ፕሬዚደንት ኢሳያስ ኣፈወርቂ ናብ ሱዳን ኣብ ዝገበረው ጉዕዞ ብጀነራል ዓብዱልፈታህ አልቡርሃን ዝደመቐ ኣቀባብላ ዝተገበረሉ እንትኸውን እቲ ሃገር ድማ ኣብዞም ኣገደስቲ ኩነታት ተኸቢባ ከም ዘላ እዩ ዝግለጽ ዘሎ። مبارخس كبراتن كبرانن لومينا باهم زحرناي معبالتات نزيوم يمسل نيرم حبيركم ناس لسنعكم ازينا نمسكن channel سبسكرايب بمقبار بيسب تكونوا حزون دقاقي منا نعدم سسنايو